ሰላም ዝኸበርኩም ተኸታተልቲ ሲኔማ ሰመረ። መላእ ኣፍቃሪ ቅድድም ብሽክለታ ብሃንቀውታ ዝጽበዮ ዘሎ ዙር ሩዋንዳ ጽባሕ ሰንበት 18 ለካቲት ብወግዒ መጋረጅኡ ክቕንጥጥ እዩ። ኣብዛ መኽፈቲት መድረኽ ድማ ተሳተፍቲ ክለባት ኣብ ውሽጢ ከተማ ኪጋሊ እትካየድ 18.3 ኪሎ ሜተር ዝርሕቀታ ናይ ጋንታ ናይ ግዜ ውድድር ከካይዳ እየን። ኣብ ዝሓለፈ ሓደ ዕቑብ ንዙር ሩዋንዳ ዓብላሊት ኮይና ዝቐረበት ሃገራዊት ጋንታ ኤርትራ ኣብዚ ናይ ሎሚ ዓመት ውድድር እውን ናይ ዝሓለፈ ዓመታት ክብራ ንምዕቃብ ብኣሰልጣኒ ሳምሶም ሰለሙን እናተኣልየት ብተቐዳደምቲ መርሃዊ ቅዱስ፣ መትከል ኢዮብ፣ ኣኽሊሉ ኣረፋይነ፣ ናሆም ዘርኣይን ያፌት ሙሉጌታን ተወኪላ ውድድራታ ከተሳልጥ እያ። ብዘይካዚ ኣባላት ጀርመናዊት ክለብ ባይክ ኤድ ዳዊት የማነን ዮኤል ሃብተኣብን ከምኡውን ዝሓለፈ ዓመት ኣብ ቻምፒዮን ኤርትራ ንብሉጻት ተቐዳደምቲ መሲጡ ካብ ትጽቢት ወጻኢ ቻምፒዮን ኤርትራ ክኸውን ዝበቕዐ ዓወት ኣማን ምስ ናይ UCI ጋንታ ብምዃን ኣብዚ ውድድር ክጽመድ እዩ። እዚ ማለት ድማ ሸሞንተ ኤርትራውያን ተቐዳደምቲ ኣብዚ ናይ ሎሚ ዓመት ዙር ሩዋንዳ ክጽመዱ እዮም ማለት እዩ። ብዘይካ ኤርትራውያን ተቐዳደምቲ ኣብዚ ውድድር ዝሳተፉ ዓበይቲ ተቐዳደምቲ ምስ እንዕዘብ፣ እስራኤላዊ ኢታሚር ኢንሆርን፣ ቤልጁማዊ ጁኒየር ዊልያምስ ሌሰርፍ፣ ፈረንሳዊ ፔሬ ላቶር፣ ኣልጀርያዊ ሓምዛ ዓማሪ፣ ቤልጁማዊ ሌነር ቴጉለስ፣ ስሎቫኪያዊ ጋል ግሊቫር፣ ኒውዚላንዳዊ ሎጋን ኩሬ፣ ኣልጀርያዊ የሱፍ ሬጉጊ፣ ሩዋንዳዊ ሞይሴ ሞጉሻ፣ ኣልጀርያዊ ዓዘዲን ላጋብ፣ ፈረንሳውያን ጁልያን ሳይሞንን ፖል ኦርሶሊንን ካልኦት ዓበይቲ ተቐዳደምትን ክሳተፉ እዮም። ኣብዚ ናይ ሎሚ ዓመት ዙር ሩዋንዳ፣ ኣስታና፣ ካዛኪስታን፣ ሶዳል ኩዊክስቴፕ ዴቨሎፕመንት ቲም፣ ቶታል ኤነርጂ፣ እስራኤል ፕሪምየር ቴክ፣ ባይክ ኤድ ቲም፣ ፖልቲ፣ UAE፣ DSM ፌርሜርች፣ ኢኩፕ፣ ሎቶ ቲም፣ መይስታርስ፣ ቢንጎል፣ ጃቫን ዝበሃላ ክለባት ዝሳተፋ ኮይነን፣ ካብ ሃገራውያን ጋንታታት ድማ ኤርትራ፣ ኢትዮጵያ፣ ሩዋንዳ፣ ኣልጀርያ፣ ደቡብ ኣፍሪቃ፣ ሞሮኮንን ክኾና እንከለዋ፣ ሓንቲ ኣብ UCI ዝስልጥኑ ዘለዉ ኣፍሪቃውያን ተቐዳደምቲ ዝሓቖፈት ጋንታ እውን ኣብዚ ውድድር ክትሳተፍ እያ። ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ንድሕረ ባይታ ዙር ሩዋንዳ ንድሕሪት ተመሊስና ክንድህስስ። ዙር ሩዋንዳ ብወግዒ ኣብ 1988 እኳ እንተጀመረ፣ ንሰለስተ ዓመታት ብተኸታታሊ ድሕሪ ምክያዱ፣ ካብ 1991 ክሳብ 2000 ብሰንኪ እቲ ኣብ ሩዋንዳ ዝነበረ ኲናት ሓድሕድን ንሱ ዘስዓቦ ዘይርጉእነትን ናይቲ ሃገር ክካየድ ኣይከኣለን። ኣብ 2001 ዳግማይ ብምጅማር ድማ ክሳብ 2008 ንጎረባብቲ ሃገራት ሩዋንዳ ጥራይ እዩ ዘሳትፍ ነይሩ። ከም መርኣይኡ እንትርፎ እቲ ኣብ 2006 ነቲ ውድድር ዝተዓወተሉ ኬንያዊ ፔተር ካማኡ እንተዘይኮይኑ፣ እቲ ዝተረፈ ኩሉ ሩዋንዳውያን እዮም ተዓዊቶምሉ። ነቲ ውድድር ካብ 2002 ክሳብ 2005 ተኸታተልቲ ኣርባዕተ ዓመት፣ ከምኡውን ኣብ 2007 ዝተዓወተሉ ሩዋንዳዊ ኣብርሃም ሩሁማሪዛ ልዕሊ ዝኾነ ጸብለል ኢሉ ንረኽቦ። ዙር ሩዋንዳ ክሳብ 2008 ዞባዊ ውድድር ኮይኑ ጥራይ ውድድራት ከሰላስል ድሕሪ ምጽናሕ፣ ኣብ 2008 ብUCI ኣፍልጦ ተዋሂቦ ናብ 2.2 መለክዒ ሒዙ ክካየድ ጀሚሩ። ቱር ዲ ሩዋንዳ ኣብ መርበብ ሓበሬትኡ ኣብ ዘስፈሮ ጽሑፍ፣ እቲ ውድድር ቅድሚኡ ኣብ ዝነበረ ዓመታት ንሃገራት ብሩንዲ፣ ታንዛንያ፣ ኡጋንዳን ኬንያን ጥራይ የሳትፍ ምንባሩ ይሕብር። ኣብቲ እዋን ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ሩዋንዳ ኮይኑ ዝተመርጸ ባይንጋን ዳይሬክተር ቴክኒክ እቲ ፌደሬሽን ጆክ ባየርን ብሓባር ብምዃን ነቲ ውድድር ዓለም ለኻዊ መልክዕ ንኽሕዝ ከም ዝሰርሑ እውን እቲ መርበብ ሓበሬታ ይገልጽ። ካብ 2008 ጀሚሩ ድማ ሓደ ካብ ዝበለጹ ውድድራት ቅድድም ብሽክለታ ኣፍሪቃ ክኸውን ግዜ ኣይወሰደሉን። ማዕረ ማዕሪኡ ኸኣ ተሳተፍቲ ክለባት ካብ ኣፍሪቃ ጥራይ ከይተሓጸራ ካብ ኣሜሪካን ኤውሮጳን ክመጻ ጀሚረን። ከም መርኣይኡ እውን ኣብቲ ዙር ውድድራት እናሓየለ ክኸይድን እቲ ብሩዋንዳውያን ተዓብሊሉ ዝነበረ ዓወታት ኣብ 2009 ሞሮካዊ ዓድል ጀሉል፣ ኣብ 2010 ኤርትራዊ ዳንኤል ተኽለሃይማኖት፣ ኣብ 2011 ኣሜሪካዊ ኬይል ሬጂንን ኣብ 2012 ከምኡውን 2013 ደቡብ ኣፍሪቃውያን ዳረን ሊልን ዲላን ግሪድስቶልን ክዕወትሉ ክኢሎም። ዙር ሩዋንዳ ካብ 2008 ዓለም ለኻዊ ኣፍልጦ ተዋሂብዎ ተኸሊሱ ካብ ዝጅምር ኣትሒዙ ሓደ ኢሉ ምቑጻር ብምጅማር ድማ እዩ ሎሚ ዓመት መበል 16 ግዜኡ ዝካየድ ዘሎ። ን10 ዓመታት ደረጅኡ ኣብ 2.2 ኮይኑ ውድድራቱ ዘካየደ ዙር ሩዋንዳ 2019 ናብ ካልእ ሓድሽ መድረኽ ዝሰገረላ ዓመት እያ ነይራ። ኣብ ኣፍሪቃ ካብ ዝካየዱ ዙራት ቅድድም ብሽክለታ ዙር ትሮፒካል ኣሚሳ ቦንጎ ማለት ዙር ጋቦን እቲ ኣብ ኣፍሪቃ ንመጀመርያ ግዜ ብUCI ናይ 2.1 መለክዒ ዝተዋህቦ እዩ። ኣብ 2008 ካብ 2.2 ናብ 2.1 ዝተሰጋገረ ዙር ጋቦን ኣብ መፋርቕ ወርሒ ጥሪ ዝካየድ ውድድር ኮይኑ፣ ኣብቲ ወቕቲ ኣብ ሃገራት ኤውሮጳ ውርጪ ዝበዝሖ እዋን ስለ ዝኾነ፣ ዳርጋ ኩሎም ኣብ ኤውሮጳ ዝመደበሮም ተቐዳደምቲ ብሽክለታ ክሳተፍዎ ይረኣዩ እዮም። ዙር ሩዋንዳ ኣብ 2019 ዘለዎ ጽፉፍነት ምሕደራ፣ ናይ መወዳደሪ ቅርጺ መሬትን ካልእ መሰረታዊ ቅጥዕታትን ብUCI ተራእዩ፣ ካብ 2.2 ናብ 2.1 መለክዒ ምስ ተሰጋገረ ድማ፣ ልክዕ ከም ዙር ጋቦን ተሳተፍቲ ክለባት ብብዝሕን ብዓይነትን ክውስኻ ተራእየን። ብዘይካዚ ነቲ ኣብ ኣፍሪቃ እንኮ ብUCI ኣብ 2008 ናይ 2.1 መለክዒ ዝተዋህቦ ዙር ጋቦን ካልኣይ ክኸውን ክኢሉ። ክሳብ ሕጂ እውን ኣብ ኣፍሪቃ ክልቲኡ ዙራት ጥራዩ ብUCI ናይ 2.1 መለክዒ ረኺቡ ዘሎ። ዙር ሩዋንዳ ናብ 2.1 ምስ ተሰጋገረ ኣብ ዘካየዶም ውድድራት፣ ኣብ 2019 ምስ ጋንታ ኣስታና ዝወዳደር ዝነበረ ኤርትራዊ መርሃዊ ቅዱስ ዕዉት ብጫ ማልያ ክኸውን እንከሎ፣ ኣብ 2020 እውን ብተመሳሳሊ ኣባል ሃገራዊት ጋንታ ኤርትራ ናትናኤል ተስፋጽዮን ዕዉት ብጫ ማልያ ክኸውን ክኢሉ። ኣብ 2022 ድማ ናትናኤል ተስፋጽዮን ምስ ኢጣልያዊት ክለብ ድሮን ሆፐር ኣንድሮኒ ጂካቶሊ ብምዃን ንካልኣይ ግዜኡ ተዓዊቱሉ። ኣብዚ እዋን ምስ ካዛኪስታናዊት ክለብ ኣስታና ተሓቒፉ ዝርከብ ሄኖክ ሙሉብርሃን ድማ ዝሓለፈ ዓመት ምስ ግሪን ፕሮጀክት ባርዳኒ ብምዃን ነዚ ውድድር ተዓዊቱሉ። ኣብ 2021 ኣብ ዝተኻየደ ዙር ሩዋንዳ ዝተዓወተ ተቐዳዳማይ ጋንታ ቶታል ኤነርጂ ስጳኛዊ ክርስቲያን ሮድሪገዝ ክኸውን እንከሎ፣ ክርስቲያን ሮድሪገዝ ንዙር ሩዋንዳ ዝተዓወተሉ ቀዳማይን እንኮ ኤውሮጳውን እዩ። ሩዋንዳ ዝቕጽል ዓመት ቻምፒዮን ቅድድም ብሽክለታ ዓለም ከተእንግድ ስለ ዝተረቑሐት ድማ፣ ንውድድር ዙር ሩዋንዳ ዝያዳ ክብርን ኣቓልቦን ንኽወሃቦ ዝድርኽ ኣጋጣሚ ኮይኑ ይርከብ። ተቐዳደምቲ ብሽክለታ ዝወሃቦም ገንዘባዊ ሽልማት ይኹን ወርሓዊ ደሞዝ ምስ ካልእ ዓይነታት ስፖርት ክነጻጸር እንከሎ ኣዝዩ ዝተሓተ ምዃኑ ብዙሓት ዝሰማምዕሉ ሓቂ እዩ። እቲ ምኽንያት ድማ ዋሕዲ ምወላን እቲ ውድድር ልክዕ ከም ኩዕሶ እግርን ካልእን ከፊልካ ዘይረአ ምዃኑን ከም ምኽንያት ይቐርብ። ኮይኑ ግን ንዕዉታት ሽልማት ይወሃብ እዩ። ናይ ዙር ሩዋንዳ ከም ኣብነት እንተወሲድና፣ እታ ሃገር ወይ ነቲ ውድድር ዝሽልም ኣካል ብሓፈሻ 48.5 ሚልዮን ፍራንክ ሩዋንዳ ወይ ድማ 51 ሽሕ ዶላር እዩ ንሽልማት ዝስልዕ። እዚ ምስቲ 21 መድረኻት ዘለዎን 2,288,450 ኤሮ ዝስልዕ ቱር ዲ ፍራንስ ክወዳደር እንከሎ ኣዝዩ ውሑድ እዩ። በዚ መሰረት ኣብ ዙር ሩዋንዳ ተዓዋቲ ብጫ ማልያ 4,000 ዶላር፣ ኣብ ነፍሲ ወከፍ ዝተዳለወ መድረኽ ንዝተዓወተ ድማ 1,400 ዶላር ጉንዖ ይወሃቦ። ኣብ ነፍሲ ወከፍ መድረኻት ዙር ሩዋንዳ ንዕዉት ናይ ዓቐብ ዝበለጸ ሸኳኳይ፣ ዝበለጸ ዝነኣሰ ተወዳዳሪ፣ ዝበለጸ ኣፍሪቃዊ ተቐዳዳማይ፣ ዝበለጸ ህልኽ ዘርኣየ ወይ ድማ ኣግረሲቭ ራይደር ተወዳዳራይ፣ ንዝበለጸ ሩዋንዳዊ ተቐዳዳማይ ነፍሲ ወከፎም 400 ዶላር ይወሃቦም። ዝበለጸት ጋንታ ድማ ኣብ ነፍሲ ወከፍ መድረኽ 900 ዶላር ይወሃባ። ኣብ መወዳእታ ውድድር ኣብ ብጫ ማልያ ንዝበለጹ ክሳብ 20 ደረጃ ዝሓዙ እውን ጥራይ ኢዶም ኣይኮኑን ንገዝኦም ዝምለሱ። ካልኣይ 2,500 ዶላር ክሽለሙ እንከሎ፣ እቲ ሽልማት ከከም ደረጅኡ እናጎደለ መበል 20 ዝወጸ 60 ዶላር ግንዖ ሒዙ ንገዝኡ የምርሕ። ኣብ ቱር ዲ ፍራንስ እንድሕር ወሲድና፣ ኣብ ነፍሲ ወከፍ መድረኽ ካብ ቀዳማይ ክሳብ 20 ደረጃ ንዝወጹ ዝወሃብ ሽልማት ብድምር 28,650 ኤሮ ኮይኑ፣ ንቀዳማይ 11,000 ኤሮ፣ ንኻልኣይ 5,500 ኤሮ፣ ከምኡ እናበለ ድማ ንመበል 14 ዝወጹ 340 ኤሮ፣ ካብ 15 ክሳብ 20 ንዝወጹ ድማ ነፍሲ ወከፎም 300 ኤሮ ይወሃቦም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።